سلام دعنا بلنا كبراتنا كبرانا بيتساب ماردا تايمس نساعة زي زواننا يوم وانا وحابريتاتات حيزنا لكم قريبنا لنا لايك شير سبسكرايب مقبار بيتساب ماردا تايمس كونو نابت حسطات الساعات كنستقاقركم President Gizam Hadar Tigray General Tadas Orada Abel Tigray تقاوق على سزقبرو أكالات كم زلو بمأمان نحد حدنا زكاة الحدقنيا إيو كبلو قاليتهم درقيا مدمساسي خون هنسات سلام دحنة سرعة هنسات هاقرن حلفاكي حتتنام حلفي مسوات زغفلنا انتخوناون دحر 20 عامتات زقمة زي قمة كونتات فتيرو تتصابو بزيحنا بغل قز تقعت بزيحنا إلهم President Tadas Orada أمدرام President Tadas Orada نزبلو أمبال 34 عامت عاوت إسرا قنبت استسالتا من بار حقوق في ببايم بريزيدنت تادس ورده اب هاجر يكون كللنا منبار زين خلل هلونانا اب حدا غازات ولو صلمات غيزي تفطيرو اب تاريخنا بصح زي يفلط كل مداي كسارا بصحنا يكبل غليطوم اب تግራይ ድሕሪ ስምዕ ፕሪቶሪያ ውሽጥና ብዝተፈጠረ ፖለቲካዊ ቅልውላው ሲዒቡ ናብ ዝኸፈ ማሕበራዊ ኢኮኖሚያዊ ፖለቲካዊ ጸጥታውን ቅልውላዋቲና ኣብ ከቢድ ሓድነትናን ህልውናናን ዝፍትን ኩነታት ኣለና ኢሎም እቶም ፕሬዝዳንት ታደሰ ወረደ ውሽጣው ጸገማትና ፖለቲካው ስለዝኾነ መፍትሒኡ ፖለቲካውን ሰላማውን እንበር ንንባዕልና በኃይል አፈሙዝን ጉልበትን እንፈትሖ አይኮነን ኢሎም بعد كونتات نمغيار زغبر فتنه كل تግራዋይ كغنزبن نسلاماوي ፖለቲካዊ ቃልሲ ክዳለውን ይግባድ ማይሎም ወዕል ፕሪቶሪያ በዘም ትግባሩ ተመዛበልቲ ኣብ ዝኸፈ ኩነታት ከም ዘለውን ግዛት ትግራይ ከም ዘይተመለሰን ወሲኾም ሓቢሮም መንሰይ ስራሕ ሰይኑ ኣብ ተስፋ ምቁራጽን ሰንፈላልን ኮይኑ ቀሊል ዘይኮነ ቁጽሪ ዓድ ለቂቁ ይኸይድ ከም ዘለውን ሓድነትና ዝጎዱ ተርእዮታት ኣለው ክብሉ ተዛሪቦም ፕሬዝዳንት ታደሰ ወረደ ተጋሩ ናይ ሰላም ተስፋ ሓድነት ከምውን ማእኸል ዝኾነ ናይ ኩላትና መንግስት የድለና ተጋሩ ካብ ዘለና ይዕንክልል በጥስና በሙጻ አብረብሓ ትግራይ እንታዓሲልና ዘን ፈትሖ ነገር የለን ክብሎ ገሊጾም ኣለዎም بخالي وجن أبي أحمد نزت تحسموا بعل أمريكا قعدس بلكم يلام صحافة قدرات أمريكا ماركو ريفيو بمخنيات إسراقهم بتنا ينقع عبد حكم ملختم حلاليفهم توم صحافين ملا حزب إثيوبيا بمخنيات مبل 34 عامت قنبت إسراء بشم حورات من قصة أمريكا سنايت منيتهم قليتهم أمريكا مس إثيوبيا لعل حدا زمن زنها دبلوماسيا وزمدناتات أدنغام نتوسخي بزح عامتات متحبارن محزنة كم تتبقى قليتهم بتوسخ دما أمريكا مس إثيوبيا بحورا وربحازلو مدعت كتسرح دلوت مخانا زفلت كوينهم نقطع عبيتن نقدرن إنفستمنت مدنفعن بزت السلام المسقوا من زقبر زعرتاتون زحاوس يكوب لحبيرام أبا مودات دما أمريكان إثيوبيان كله حزبان رحوس هاجروا بعلكون تمنى كله ملختهم أم حلاليفهم بخالي حبريتا ماردا تايمز ጉጅለ ዶክተር ደብረጽዮን ዝመርሖ ሓይሊ ናይ መልከን ዓንዳርን ሓይሊ ክብልዋ ማሕዳሪ ዘዋዶ ትግራይ ኣይታፍቱ ኪሮስ ገሊጾም ኣብ ዝሓለፈ ቅንያት ኣብ ዘዋዶ ትግራይ ዝተኻይዱ ሰላማዊ ሰልፍታትን ተዛመት ዛዕባታትን አመልኪቶ ምስ ቢቢሲ ጻንሕት ዝገበራ ማሕዳሪ ዘዋዶ ትግራይ ኣይታፍቱ ኪሮስ እቲ ኣብ ዘዋዶ ትግራይ ዝተኻይደ ሰልፊ አመልኪቶ መብረንተብ መበገስ ሰላማዊ ሰልፊ ትግራይ በፂሓቶ ዘላ ኩነታት እዮም ትግራይ ሕዚ ኣብ ሓደጋ እያ ዘላ መማእኸል ሲና ብተራ አክቲቪስት ብተራ ሓደ ፍንጫል ጉጅለን ብተራ ዝኾነ ሓይልን ትዝወርን ትምወልን ኮይናላ ዝድማ نوح جزء سرعة منقسط مسريته تصنحم مسواتي قدلي نزفلت حزب تجراي باستفلالي مخنياتات بفلايد ما بتحدث فنجال حوحات زل حيلي أو كل كوابيتات تكالات تجراي بمتاو كونن نتجارو كخفافلن ناتلون نكرجاجز زد اللي حيلي بسفح من قصاص يقبر سلزلام تجراي ما بز سكف حدا قاس لزلا زخنتات اللع إلنا هنا نابسل في آتنا قبل حبيرام BBC توم زل على الكلام تجمعات نفتح انت عينت مفتح حساباتهم تقوم تزلهم زول حتى زس عبلو تام حداريم قلت يوم قطر حدا تجراي ناي كلهم تجارو تخون تجراي ناي سلام ناي إهن مهين ناي لمعتن بروح تسفان بار تجراي ناي وحدات نخونت بوحدات جوجلتات تمول نخونت صنحة نابكيناس نابسن السلام تصنحة كلهم تكالات نعنو زخدلهم تقليل قمنا تجراين تجارو ناتشرشر زخدلو قناتات كبق علوم ناي زغل فدما مماخلي حالي و تجراي ناي كلهم تجارو حساب تتانا قد كتكون لهم بزناي حزي بلاتفورم دما بفلاي تجزام حدار حوافق كون لهم نتجراي ناي كلهم تجارو حساب عاقم من يدليام تجراي دحرخينات يا زل حزيم أو كم زعينة فتنة دقة عقم كون واك تحابرو أبزر لي الوسان معرف إنا زلنا حزب رايا كما قال حزب تجراي نزوج دحيزو تلعيلو له توديبوني قال سلام إذن كل تجراي أجندايم سلازي تجراي كتدحنن كان بير كتكتسلن زد الحيلي أو قلنا ناكس إلا فينا نزوان إذا ما فتحونا حبر عمدي مماخل هالينا تجارو أبت مماخل النسون عسالي تحطونا بمال أبرهرهم سلازي بنوتر قالت نمامات كابتي كفافالي بحد وجلست مولت بلوكم في حوحات تجراي حركة وتسألوا
ዲኻ ትብል ዘለኻን ዝብል ዝቐጸለ ሕቶ ድማ ኣይቶ ሃፍቱ ኪሮስ ሓቂ ኢሎም ትግራይ ካብ ዝጉጅለ ዝትውፃእ ማለት እዚ ጉጅለ እዚ ካብ ትግራይ ይጥፋ ማለት ይኮነን ትግራይ በዚ ጉጅለ እዚ ትምወል ዘይኮነትስ ኩሎም ተጋሩ ልእከውላም እዚ ጉጅለ እዚ እውን ሓሳብ ለን ዝብል ተኾይኑ ሓሳቡ ሒዙ ብፍትሓዊ ዲሞክራሲያዊ ብዝኾነ መንገዲ ዝቐርበሉ ሓሳብ ብሓይሉ ብጠመንጃ ዘይኮነስ ሓሳቡ ናብ ዕዳጋ ቀሪቡ ዝሽመተሉ መንገዲ ህዝቢ ትግራይ ናይ ኩሎም ሓሳባት ከዳምፅ ዝኽእለሉ ዕድል ንፍጠር እዚ ሓይሊ እዚ ናይ ምልክ ሓይሊ እዮም ዓንዳር ሓይሊ እዮም ንብለሉ ዘለና ምክንያት ሓሳበይ እንተሰሚዕኹም ንፅቡቕ እንተዘይሰሚዕኹም እውን ክትሰምዑ ክገብር እየ ጠመንጃ ኣለኒ ሓይሊ ኣለኒ ሓሳበይ ዋላ ባኹም ኣይጠለብ ሓይሊ ኣብ ልዕሊኹም ክፅዕን እየ ክድዕኒ ነኩም እየ ርእስኹም ከተድንኑ ክገብር እየ ብዝብል መንገዲ ንነዊሕ ግዜ ዝመፀ እሞ ድማ ለብፅሐና እውን ንፈልጦ ኢና ስለዚ ንመፃ ትግራይ ዘረጋግፅ ባይታ ክፍጠር ክኽእለሎ ብናይ ሓደ ፍንጫል ጉጅለ ዓብላላይነትን መዋልነትን ዝንቀሳቐስ ዝኾነ ይኹን ኣካል ትግራይ ክህልዋ ኣይግባእን ኢሎም ምስ መገሻ ፕረዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ኣብ ዘዋዱ ኣመልኪቱ ሕቶ ዝሰዓበሉ ኣመሓዳሪ ክቡር ፕረዚደንት ጀነራል ታደሰ ወረደ ኣብ ዘዋና ካብ 30 ሚያዝያ ክሳብ 4 ጉንበት ን5 መዓልታት ጻንሒት ገይሮም እዮም እቶም ፕረዚደንት ኣብ ዘዋና ዝነበሮም ጻንሒት ዕውት ክኸውን ብናይ ራየቱትን ናይ ተጋሩን ስነልቦና ምንቅስቓስ ተገይሩ እዩ ድሕሪ ምባል ኣብ ካልኦት ከባቢታት ሓድሽ ደርዮ ዝረኣናዮ መራሒ እንትመጽእ ወይ ዝተፈለየ ሓሳብ እንተቕርብ ሰብ የእዊ ይውዳብ ስለዚ ካብዚ ብዝተፈለየን ምክንያታውን ብዝኾነ መንገዲ ከም ከባቢ እውን ናይ ራያቶት ባህልን ስነልቦናን ኣለና ከም ተጋሩ እውን ናይ ተጋሩ ስነልቦና ሂብና ኢና ተቐቢልናዮም ኢሎ ኣስዒቡ ድማ ውሽጢ 5 መዓልቲ ሓደ ትግራይ ጠቕላላ ሕዚ ዘላት ኩነታት ዘሰክፍ ኩነታት ምህላዋን ሕዚ ህፁፅ ግዜ ምዃኑን ርኢና ኢና ናይ ፍትሕን ርዕትን ዲሞክራስን ዝፀንሐ ሕቶ ምህላው ኣብ ልዕሊኡ ድማ እቲ ናይ ፅንተት ኩናት ተሓዊስዎ ኣብ ዝኸፍአ ብርኪ ከም ዝበፅሐ ርኢና ኢና ዝበለ ኮይኖም ንኣብነት ኣብ ምዕራብ ዝተፈጠረ ነገር ቀደም እውን ናይቲ ከባቢ ህዝቢ ፖለቲካዊ ተሳትፎን ኢኮኖሚያዊ ተጠቃምነቱን ክሕይል ኣብ ምግባር ዝነበረ ሓላፍ ዘላፍን ፀገማትን ዓበይቲ ስለ ዝነበሩ ኣብቲ ህዝቢ ኣይተጠቐምኩን ዝብል ኣተሓሳስባ ምንባሩ ካብ ግዜ ናብ ግዜ ድማ ንኻሊእ ዝተቃልዐሉ ኩነታት ምህላው ብተመሳሳሊ ኣብ ተንቤን ኣብ እንደርታ እውን ምስ ናይ መቐለ ምስፍሕፋሕ ተታሒዙ ብተመሳሳሊ ነቲ ኣብኡ ዘሎ ኢንዲጂኒየስ ዝበሃል ህዝቢ ተሳትፎን ተጠቃምነቱን ብዝግባእ ንዑ ትኩረት ዘይገብር ምንባሩ ኣብ ራያ እውን ብተመሳሳሊ ምስ ኢንቨስትመንት ይኹን ምስ ካልኦት ብዛመድ ኣብ ኢኮኖሚ መሬትን ካብ መሬት ኣብ ዘለዎ ሃፍትን ፍትሓዊ ተጠቃም ዘይምዃኑን ፖለቲካዊ ተሳትፎ እውን ክንድቲ ዝድለ ዘይምዃኑ እናተጓነና ኢና እዞም ፀገማት ክፍትሑ ኣለዎም እዚ ኩነታት ፖለቲካዊ ስለ ዝኾነ ኣብ ኣፈታትሑ ፀገም ከይፍጠር ቀጻሊ በሰላን ሕማቕን ከይፈጥር ተጠንቂቕና ፖለቲካዊ መፍትሒ ክንህብ ኣለና ዝብል ናይ መጀመርያ ዝተረዳዳእናሉ እዩ በማል ነቲ ዝነበረ ኩነታት ኣብራህርዮም ናይ ትግራይ ፀገም ናይ ትማል ይኮነን ኣብ ትግራይ ዘሎ ፀገም ኣብ ምዕራብ ደቡብ ይኹን እንደርታ ኣብ ኩሉ ከባቢታት ትግራይ ዝፀንሐ ናይ ፍትሕን ዲሞክራስን ሕቶታት ኣለዎም ብዛዕባ ውሽጣዊ ፖለቲካዊ ፀገም ትግራይና ነወግዕ ዘለና ዝበለ ኣይቶ ሃፍቱ ኪሮስ ብዙሕ ሰብ ዘዋዶ ተወዲቡ ይቃለስ ስለ ዘሎ ኣብ ዘዋዶ ዝተፈጠረ ጉዳይ ዝመስሎም ኣይኮነን ይትምርዳእና ኣብ መላ ትግራይ እዞም ሕቶታት እዚኦም ኣለዉ ስለ ዝኾነ ነዚኦም ናብ ሓደ ከምፅእ ዝኽእል ፖለቲካዊ መፍትሒ ኢና ክንወስድ ዝግበአና ኢሎም ብመቐጻል እቲ ካልኣይ ዝተዘራረብናሉ ጉዳይ ብዛዕባ እቲ ሕዚ ተጣይሹ ዘሎ ግዝያዊ ምምሕዳር እውን ኣሳታፋይነቱን ሓዋፋይነቱን ብዝምልከት እውን ተረዳዲእና ኢና ድሕሪ ምባል ኣብ ቀጻሊ ናይ ምትዕርራይ ብፍላይ ኣብ ትካላትን ኣብ ናይ ዞባታትን ብቐጻልነት ትኹረት ተገይሩ ምስቲ ህዝቢ ዝራኸቡ ንሱ ስለ ዝኾነ ትኹረት ተገይሩ ክስርሐሉ ኣብ ምርዳእ በፂሕና ናይ ኤርትራ ጉዳይ እውን ኣልዒልና ተዘራሪብና ኢና ትግራይ ትካላታ ሃደሽደሽ ስለ ዝበሉ ብተራ ኣክቲቪስታት ናይ ህዝቢ ርክብ ዝፍፀመሉ ኩነታት ኣሎም እዚ ከም ህዝብን ከም መንግስትን ዲናይ ዝገብር ነቲ መንግስቲ ሪስፖንሲብል ዘይገብር ተራ ርክብ እዮም ድሌት ህዝቢ ፍሉጥ እዮም ህዝቢ ኤርትራን ትግራይን ዘለዎም ድሌት ተመሳሳሊ እዩ ብእውን ክቕፅሉ ርክቡን ክጅመር ልክዕ እዩ እዚ ግና ናይ መንግስቲ ስራሕ እዩ ናይ ላዕላውነት ጉዳይ እውን እዩ ኣብ ናይቲ ብሄር ድሌት እውን ሓደጋ ክፈጥር ይኽእል እዩ ክብል እዩ ኣይቶ ሃፍቱ ኪሮስ ገሊጹ ዘሎ ምስ ቢቢሲ ኣብ ዝነበሮ ሰፊሕ ቃለ መሕተት ናብ ካሊእ ሓበሬታን ትንሰገር ሶርያን እስራኤልን ብምስጥር ዘተን ወጥርታት ንምቁፅጻር ሶርያ ምስ እስራኤል ብኣሕመድ አልዳላቲ ዝምራሕ ቀጥታዊ ኣኼባ ገይሮም ፍልፍላት መረዳእታ ንሮይተርስ ከም ዝተዛረብዎ ኣብ ቀረባዋን ኣብ መንጎ ሰበስልጣናት ሶርያን እስራኤልን ቀጥታዊ ኣኼባታት ተኻይዶም እዮም ሕዚ እውን ኣብ ከባቢ ዶብ ንዘሎ ወጥረን ንምቁፅጻርን ኩነታት ናብ ወታደራዊ ጎንፅን ከይኣቱ ንምግባርን ተባሂሉሎም እቲ ምስጢራዊ ተባሂሉ ዝተገለጸ ኣኼባ ብዋናነት ኣብ ጉዳያት ጸጥታ ዘተኮረ እንትኸውን ኣሕመድ አልዳላቲ ብወገን ሶርያን ትሳተፉ መንነት ተወከልቲ እስራኤል ግና ኣይተገለጸን ክብል ሮይተርስ ጸብጺቡሎም እዞም ስጉምታት ኣብ ውሽጢ እቲ ዘጨንቕ ዘባዊ ኩነታት ኣብ ከባቢ ዶብ ሶርያ ወታደራዊ ጎንፂ ክፍጠር ይኽእል እዩ ኣብ ደማስቆን ቴል አቪቭን ዝርከቡ ኦፊሻላዊ ፍልፍላት ዛጊድ ኣብቲ ጸብጻብ ርእይቶ ካብ መሃብ እዮም ተቆጢቦም ዘለዉ
ኤምባሲታት ኣሜሪካ ንቪዛ ተምሃሮ ቆፀራታት መሓዝ ደው ከብሉ ተዓዚዞም ምምሕዳር ዶናልድ ትራምፕ ናብ ኣሜሪካ ከይዶም ንክምሃሩን ዘመልከቱ ተምሃሮ ኣብ ማሕበራዊ መራኸቢታት ዝግበር ምርመራ ንምስፋሕ ምድላዋት ይግበር ስለዘሎም ኤምባሲታት ንቪዛ ተምሃሮ ቆፀራታት መሓዝ ደው ከብሉ ኣዚዞም ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ኣብ ቀዳሕ ናይቲ ናብ ዲፕሎማስያዊ ፀፍሕታት ዝተላኸ ሰነድ እቲ ምቁራፅ ክሳብ ተወሳኺ መምርሒ ዝወሃብ ክጸንሕ ኢሎም እቲ መልእኽቲ ንተምሃሮን ናይ ወፃኢ ሸርፍን ቪዛ ኣብ ልዕሊ ዝሓቱ ምፅራይ ማሕበራዊ መራኸቢታት كعب مخانون زدما أب إمباستاتن قنصلاتن عبي تلوا كم زلون يجلد ترامب مسجلة كابتن أزين تجمعين يعني لزعمن لن كولجات أمريكا تفاتيتو أبزل الجزيو توسان حليف زلام تبني مشاركة بي بي سي زخونة CBS نيوز تراي سند كفل قدرات وزع أمريكا إمباستات أمريكا فيزا نزدلي تمهارو زي تملأ قطرة كاب مسرح قطرام كوتسو بسولس ممرح ذهب خوينهم توم درو قطرة زلهم جن أبتزت حزو مع القطرام كتانا قدو كم زخولو قالت لهم منستر قدرات وزع أمريكا وكل حتوتات فيزا تمهارو زملكات زاد المرمران متصرين محبرا مرخويتات المسفاح الشباشب كمزول حبيرهم أبا أمريكا كمهارو زدالي وزعتنياتات تمهارو مبزحتو إيجيزي كرم حتوهم متصدقو أبعدهم أبزركاب إمباسي أمريكا قال محتد كقابرو يقدرديهم بزحات تكالات مرسى أمريكا كأندي فاينانساوي آتاويتاتن أبا وزعتنياتات تمهارو زد تمركوسايو وهابك أهلكفل قدرات وزعت هاجر تامي بروس بزعبا فيزا تمهارو مستحتتم بسولوس نغازتنياتات بزهابتو مجلتي تين أبتهاجر زمتم من مخانون مفتاش زجبر مسرح أزيب عتبينا نوسدو كمون كن كتزلوينا إلى لا من محدار ترامب نيونيفرسيتات زوعل زنبرا $100 مليون مولا دوبينو تمهارون أب مبراري تسجاجرو نايباش حد زوجر تمهارو فيزاتات دمسري زلام بزحات كابز مسانتات ببيت فردي تعاقتهم يوم وايت هاوس نقال يونيفرسيتات أمريكا وقطر يونيفرسيتي زنبرا دقا فلسطين زخونن فتات بتصرسي ماونت كجويو فقيدهم كل كاسيسيوم كوليجات محدار ترامب مثل ناس أمزراب كتحسي فتنا لكبلون كاسيسيوم يونيفرسيتي هارفارد علامة بريزيدنت دونالد ترامب خوينو تانيحيوم أبز حلف سومن من محدار ترامب هارفارد يونيفرسيتي علم لخوان تمهارو نايم مزقاب وينايو تاي تمرامرت نايم نقاد عاقمو سريزو فيدرال دانيا دما نتوسانه عاقيت ولهم اتسقمتن تتفقيدو أبل علتن ربعي كاب تمهارن وزاتنياتات زقورا يونيفرسيتات اعنا وزيت كسعب يخلي توحيل دما تقميتو لهم كبراتنا كبرانن بيت سب ماردة تايمس نسات زين أباهم كنا بلوم زحزنا يوم واناوي زعباتات قريبنا زازيونا نسنا مكتالكم نمسجن لايك شير سبسكرايب مقوار بيت سب ماردة تايمس كنوم